ድምፂ ኣሜሪካ ብ21-22-31 ሜትር ባንድ ሓፂር ማዕበልካ ዋሽንግተን ዲሲ ተወልደ ወልደ ገብርኤል ከመይ ኣምሲኹም ሎሚ ሶኒ 30 ናሓሰ 2021 ወይ 24 ናሓሰ 2013 ቀዳማይ ሚኒስትር ኢትዮጵያ ኣብ ሩዋንዳን ኡጋንዳን ዝገበሮ ዑደትን ኮሚሽን ሰብኣዊ መስራት ኢትዮጵያ ንግዳያት ኩናት የጻርዩ ኣለኹ ዝበሎን ኣብ ዜና ተጠቀስቲዮም ኣብ ተረኛ መደብ ሕርሻ ድማ ካብ ኣስመራ ብዛዕባ ባህራዊ ድኹዒ ካብ መቐለ ድማ ብዛዕባ ኣብ ዘፈር መስኖ ዝወረደ ጉድኣት ዝምልከቱ ፀብጻባት ኣለውና ሕጂ ግን ናብ ገብረ መድህን ከመይ ቀኒኹም ዜና ከስማዓኩም ናይ ኢትዮጵያ ሰብኣዊ መሰላት ጉባኤ ኢሰመጉ ኣብ ዝተፈላለዩ ክልላት እታ ሃገር ይፍጸም ዘሎ መግሃስታት ሰብኣዊ መሰላት ከም ዘተሓሳሰቦ ገሊጹ እቲ ትካል ኣብ ዝሓለፈ ሰሙን ኣብ ዘውፅኦ መግለጺ ኣብ ልዕሊ ንጹሃን ዝፍጸሙ መጥቃዕትታት ቅትለት ምምዝባልን ምትእውጓል ቀረባት መሰረተ ልምዓትን ኣብ ብርክት ዝበሉ ክልላት ይረኣዩ ኣለዉ ኢሉ ኢሰመጉ ኣተሓሓዛ ሰብኣዊ መሰላት ብዝምልከት ኣብ 5 ክልላት ኣብ ዘካየዱ ናይ መጀመርያ ዳህሳስ መጽናዕቲ ውጽኢቱ ዕላው ገይሩ ኣሎ ኣብታ ሃገር ሰላም ክሰፍንን ናይ ዜጋታት ሰብኣዊ መሰላት ክኽበርን መንግስቲ መራሕቲ ሃይማኖትን ኩሎም ዜጋታትን ካብኦም ትጽቢት ዝግበር ክፍጽሙ ጻዊዒት ኣቕሪቡሎ ይብል ጸብጻብ ኣዲስ ቸኮል ኣብ ጉጂ ኦሮሞ ኣማሮን ፍሉይ ወረዳ ቡርጂን ከባቢታት ብተደጋጋሚ ክፍጸሙ ዝጸንሑ መጥቃዕትታት ኣብ መንጎ ህዝቢ ዝተፈጥረ ስግኣትን ጥርጣረን ንምቕራፍ ብሓባር ንምስራሕን ዘላቒ ሰላም ክሰፍንን ይኽእል እዩ ዝተባሃለ ስምምዕ ናይ ኩሎም ተወከልቲ ኣብ ዝተረኽብሉ ኣብ ከተማ ሓዋሳ ተኻየዱ ሽማግለታት ዓዲ ናይቶም ብሄረሰባት መራሕቲ ሃይማኖትን መራሕቲ ነገድን ኣብ ዘካየድዎ ምኽክር ብባህላዊ መንገዲ ሰላም ንምውራድ ምስምምዖም እቶም ሽማግለታት ዓዲ ተዛሪቦም ኣለዉ ኣካላት ጸጥታን ኮሚሽነራት ስግኣት ሓደጋን ስራሕ ኣመራርሓን ክልላት ኦሮሚያን ደቡብን ነቲ መስርሕ ከም ዘመቻቸው ዘፍለጡ ክኾኑ ከለው ናይ ሕብራት መንግስታት ፕሮግራም ልምዓት ናይ ገንዘብ ሓገዝ ከም ዝገበረ ተረጋጊጹሎ ይብል ጸብጻብ ዮናታን ዘብድዮስ ካብ ሓዋሳ ኣብ ደቡብ ሱዳን እንተቃውሞ ሰልፊ ጻውዒት ድሕሪ ምቕራቡ ልማዓንቲ ሶኒ ኣገልግሎት ኢንተርኔት ከም ዝተቋረጸ ዝበጽሕና ዜና ኣፍሊጡ ሓይልታት ጸጥታ ኣብ ጎደናታት ክሕሉ ይረኣዩ ኣክቲቪስታት ኣንጻር መንግስቲ ፕሬዝዳንት ሳልቫኪር ተቃውሞ ንምስማዕ ድሕሪ ምጽውዖም ነበርቲ ካብ ውሽጢ ገዛውቶም ኣይወጹን ፕሬዝዳንት ኪር ልማዓንቲ ንግሆ ንኣባላት ፓርላማ መደረ ከስምዑ መደብ ተታሒዙሎ ጥምረት ጉጅለታት ኣክቲቪስታት ትማሊ ሰንበት ኣብ ዘካየዱ ህዝባዊ ኣኼባታት ፕሬዝዳንት ሳልቫኪር ካብ ስልጣኖም ክወርዱ ሓቲቶም ኣለዉ ፖሊስ እቶም ኣክቲቪስታት ናይ ተቃውሞ ሰልፊ ንምክያድ ፍቓድ ስለ ዘይሓተቱ ዝካየድ ዓብዪ ሰልፊ ዘይሕጋዊ እዩ ኢልዎ ኣሎ ንሮይተርስ ርኢቶኦም ዝሃቡ ነበርቲ ከተማ ጁባ ትማሊ ሰንበት ምሸትን ልማዓንቲ ንግሆ ሰኒዩን ኣገልግሎት ኢንተርኔት ምቁራጹ ገሊጾም ኣለዉ ሮይተርስ ዝተሓተቱ ምክትል ሚኒስተር ሓበሬታ ባባ ማዳን ስራሕ በዚሑን ብዝብል ብዛዕባ እቲ ምዕጻው ኢንተርኔት ርኢቶ ኣይሃብሉን ተጠርጠርቲ እስላማውያን ዕጡቃት ምብራቃዊ ዴሞክራሲያዊ ሪፓብሊክ ኮንጎ ንእትርከብ ሓንቲ ናይ ገጠር ዓዲ ብምውራር ን19 ሰባት ከም ዝቐተሉ ናይቲ ከባቢ ሰበስልጣን ገሊጾም ነቲ መጥቃዕቲ ዝፈጸሙ ዓርቢ ናብ ቀዳም ኣብ ዘውግሐ ለይቲ ተኽሲ ብምኽፋት ኣባይቲ ዘሪፎም ኣለዉ ኣመሓዳሪ ናይቲ ከባቢን ከባቢያዊ ጉጅለታት መሰላትን ኣላይ ዴሞክራቲክ ፎርስ ዝተብሃለ እስላማዊ ጉጅለ ንዓበኛታት እዩ ፈጺምዎ ዘሎ ኢሎም እቲ ጉጅለ ኣብ ቀረባ ዓመታት መብዛሕትኡ ግዜ ኣብ ርሑቕ ከባቢታት ንኣሽሓት ሰባት ብምቕታል ይኽሰስ ሓላፍነት ዝወሰደ ኣካል የለን ኬንያ ከም ኣዳራሻት ዕዳጋን ናይ ኣውቶቡስ ጠጠው መበሊ መደብራትን ኣብ ዝኣመሰሉ ህዝባዊ ቦታታት ናይ ክታበት ማዕኸላት ብምኽፋት ናይ ኮቪድ ክታበት ወፍራ ኣሐይላ ትርከብ ሰበስልጣን ተወሳኺ ምቹው ኩነታት ብምፍጣር ዛጊድ ዝተኸተበ 200 በዝሒ ህዝቢ እታ ሃገር ቁፅሩ ሓፍ ንምባል ተስፋ ገይሮም ኣለዉ ኣብ ኬንያ ዛጊድ 2.5 ሚልዮን ሰባት ቀዳማይ መጠን ክታበት ወይ ድማ ዶዝ ተዋሂብዎም ኣሎ ኬንያ ካብ ዩናይትድ ስቴትስን ካልኦት ሃገራትን ተወሳኺ ክታበት ትረክብ እያ ዘላ ትማል ሰንበት ምስ CNN ቃለ ምልልስ ዘካየዱ ናይ ዩናይትድ ስቴትስ ላዕለዋይ ክኢላ ተመሓላለፊ ሕማም ክሳብ መወዳእታ እዚ ናይ ኣውሮፓውያን ዓመት ብምኽንያት ኮቪድ-19 ክሳብ 1 ሚልዮን ሰባት ኣብ ኣሜሪካ ጥራሕ ክሞቱ ይኽእሉ እዮም ኢላ ግን እቲ ኩነታት ሙሉእ ብምሉእ ክትንበይ ዝኽእልን ሙሉእ ብምሉእ ምክልኻል ዝከኣልን እዩ ኢሎም ኣለዉ ዶክተር አንቶኒ ፋውቺ ኣብ ዩናይትድ ስቴትስ ነቲ ትንቢት ንምትራፍ ዕንቅፋት ዝኸውን ዘሎ ኣብቲ ሃገር ክታበት ዘይወሰዱ 80 ሚልዮን ሰባት እዮም ኢሎም እዞም ሰባት እዚኦም እንተደኣ ተኸቲቦም እዚ ክንቐይሮ ንኽእል ኢና
ውጽኢታውን ቁልጥፍን ብዝኾነ ኣገባብ ክንፍጽሞ ንኽእል ኢና ኢሎም ፋውቺ ኣብዚ ቅልውላውዚ ሰባት ኣይዲዮሎጂካዊ እምነቶም ወይ ፖለቲካዊ ኣፈላላዮም ንጎኒ ክገድፉ ኣዝዩ ኣገዳሲ እዩ ኢሎም ኣለዉ ብምውሳኽ እዚ ከምዚ ኢሉ እናሃለወ ኣብ ዩናይትድ ስቴትስ ኣብ ዝሓለፈ ሰሙን ብማእኸላይ ኣብ መዓልቲ 100,000 ሰባት ብሰንኪ ኮቪድ-19 ናብ ሆስፒታል ከም ዝኣተዉ ተፈሊጡ ኣሎ ብመሰረት ጆን ሃፕኪንስ ዩኒቨርሲቲ ሎሚ ንግሆ ሶኒ ኣብ ዙርያ ዓለም ብኮቪድ-19 ልዕሊ 216.4 ሚልዮን ዝተተሓዙ 4.5 ሚልዮን ድማ ዝሞቱ ተመዝጊቦም ኣለዉ ናይ ዩናይትድ ስቴትስ ካብ ኣፍጋኒስታን ናይ ምልቃቕ ጻዕርታትን ምውፃእ ወታደራትን ኣብ ሰሙን ይዛዘብ ኣብ ዘለሉ ናይ ፕሬዚዳንት ባይደን ውሳነታት ዝለዓለ ምርመራ ገጢምዎ ኣሎ እቲ ምውፃእ ኣብ ናይ መወዳእታ ሰዓታት ይርከብ ግን ድሕሪ ናይ መወዳእታ ዕለት ጽባሕ ማለት እዩ 31 ነሓሰ 2021 ኣቆጻጽራ ፈረንጂ መምሕዳር ባይደን ዜጋታት ኣሜሪካን ኣፍጋናውያን መሻርክትን ካብቲ ሃገር ምውፃእ ክቕጽለሉ እዩ ላዕለዋይ በዓል ስልጣን ታሊባን ንቅድሚት ሰባት ናብ ወጻኢ ክጓዓዙ ከም ዝፍቀደሎም ገሊጹ ኣሎ ናይ ዩናይትድ ስቴትስ ሚኒስትር ጉዳያት ወጻኢ አንቶኒ ብሊንከን ዓለም ክዕዘብ እዩ ታሊባን ናይ ምጉዓዝ ነጻነት ከረጋግጽ 114 ሃገራት ትጽቢት ከም ዝገብራ ንጹር ገይረን እየን ኢሎም ኣለዉ ትማሊ ሰንበት ፕሬዚዳንት ጆ ባይደን ኣብ መዕረፎ ነፈርቲ ካቡል ብዓርሰ ቅትለታዊ ንዝተቐትሉ 13 ወታደራት ኣሜሪካ ክብሮም ገሊጾም ኣለዉ ኣብቲ መጥቃዕቲ ልዕሊ 100 ኣፍጋናውያን እውን ተቓቲሎም እዮም ምውፃእ ናይ ዩናይትድ ስቴትስ ካብ ኣፍጋኒስታን ሓደገኛን ፍንውን እዩ ኢሉ መምሕዳር ኣሜሪካ ኣብቶም ዝሓለፉ ሰሙናት ልዕሊ 100,000 ሰባት ብነፈርቲ ምውፃእ ተኻኢሉ ኣሎ ነቐፍቲ ግን ባይደን ሓያሎ ሓደገኛን ዝተጋገዩን ስጉምታት ፈጺሞም እዮም ይብሉ ኣብ መወዳእታ ኣይዳ ዝተሰመየ ሓያል ህቦቡላ ወይ ሄሪኬን ናብ ትሮፒካዊ ህቦቡላ ትሕት ከም ዝበለን ሕዚ እውን ግን ኣብ ክፍለ ግዝኣት ኒው ኦርሊያንስን ከባቢውን ከቢድ ዝናብ ከም ዘውረደ ተፈሊጡ ሃገራዊ ማእኸል ሄሪኬን ከም ዝበሎ ኣይዳ ሓደገኛ ህቦቡላን ኣዕናዊ ንፋስን ከቢድ ውሕጅ ናስዒብሎ ብሰንኪ እቲ ኣዕናዊ ህቦቡላ ንኒው ኦርሊያንስን ከባቢኡን ኣገልግሎት መብራህቲ ይህቡ ዝነበሩ ኩሎም 8 መስመራት ሓይሊ ኤሌክትሪክ ካብ ኣገልግሎት ወጻኢ ኮይኖም ኣለዉ ቅድሚ 16 ዓመታት 29 ነሓሰ 2005 ኣቆጻጽራ ፈረንጂ ሄሪኬን ካትሪን ኣብ ሉዚያና ብዘውረዱ ሓደጋ 1800 ሰባት ህይወቶም ሲኢኖም እዮም ዜና ኣብዚ ይፍጸም غنينا قبل الدمس عن الكاسم اللهم كواشنطن كنحلف كوفيد-19 نتمهرو دبوب أفريقيا أب كفلي أتيخا موسى ترايزيكونه إن كل لايكا ببيت مرمر وي لابراتوري يحاصر وامزلو يونيفرسيتي جوهانسبرغ ግን ነዚ ሓጽር እዚ ብኻልእ መንገዲ ክፈትሕዎ ይፍትኑ ኣለዉ ኣብርሃም ተስፋልኡል ተርጊምዎ ንንባብ ናብ ገብረ መድህን ኣብ ቅድሚ ዓብዪ ናይ ቴሌቪዥን ስክሪን ኣብ እዝኖም እዝኒ መስመዒ ሄድሴት ገይሮም ዝረኣዩ ተምሃሮ ደቡብ ኣፍሪካ ኣብ ፀዋታ ኮምፒተር ዘለዉ እዮም ዝመስሉ እቲ ሓቂ ግን ኣብ ፀዋታ ዘይኮነስ ፍልጠቶም ኣብ ምዕባይን ኣብ ምርምርን እዮም ዘለዉ እቲ ንኽውንነት ብምስሊ ዘራኽብ ማለት ናይ ቨርቹዋል ሪያሊቲ ናይ ማዕዶት ክፍሊ ምርምር ዩኒቨርሲቲ ጆሃንስበርግ ንተምሃሮ ብዛዕባ ቫይረስን ዋህዮታትን ንኽምርምሩ ዘኽእል እዩ ኣብቲ ዩኒቨርሲቲ ናይ ዶክትሬት ተምሃሪት ማፎር ፐን እቲ ተኽእሎ ኣዝዩ ሓጋዚ ምዃኑ ትዛረብ ተምሃሮ ብቐረባ ክምርምሩ ንተኽእሎታት ደቀቕቲ ህዋሳት መላሊሶም ክፍትሹን ፍልጠቶም ከዕብዩን ከም ዝሕግዝ ትዛረብ ንቤተ ምርምር ብኸምኡ ዝመስል መንገዲ ምቕራብ ድማ ተምሃሮ ምስ ሕፅረት ግዜ ኣብ ቤተ ምርምር ክገብርዎ ዘይኽእሉ ዝነበሩ ሕዚ መላሊሶም ክፍትሹ ሓጊዝዎም ኣሎ ቅድሚቱ ኮቪድ-19 ዝፈጠሮ ክልከላውን ቤተ ምርምር ደቡብ ኣፍሪካ ብሰንኪ ጽበትን ሕፅረት ግዜን ንተምሃሮ ሙሉእ ዕድል ዝህብ ኣይነበረን እዚ ሕፅረት እዚ ግን ሎሚ ብሳላ ተኽእሎታት ቴክኖሎጂ ተፈትሒ እዩ ዩኒቨርሲቲ ጆሃንስበርግ ኣሰር ኩባንያ ጉግል ብምኽታል ነቲ ናይ ቨርቹዋል ሪያሊቲ መሳርሒ ከፍርዮ ክኢሉ እዩ ዋጋ ነፍሲ ወከፍ መስምዒ ሄድሴት ትሕቲ $20 ኣሜሪካ እዩ ዝውድእ ተምሃራይ ሳልሳይ ዓመት ዝኾነ ዛከል ምሽሊ እቲ ተፈጢሩ ዘሎ ሓድሽ ተኽእሎ ግዜን ጉልበትን ንኽቁጥብ ከም ዘኽእሎ ይሕብር እቲ ዝደልዮ ምርምር ኣብ ገዝኡን ኣብ ዝደልዮ ሰዓትን እሞ ከዓ ክንዲ ዝደልዮ ግዜን ክምርምር ሓጊዝዎ እዩ ብኣባህላ ዛከለ እቲ ሓድሽ ናይ ቨርቹዋል ሪያሊቲ ንተምሃሮ ሳይንስን ቴክኖሎጂን ብቐረባ ክምርምሩን ኣብቲ ዓውዲ ዘለዎም ኣፍልጦን ፍቕርን ንኸዕብዩን ዝሕግዝ እዩ ብሕልፊ ኣብ ትሑት መነባብሮ ዝርከቡ ተምሃሮ ድማ እቲ ተኽእሎ ምርምር ከካይዱን ምስ መምሃራኖም ዝቐለለ ምውሳዕ ክህልዎምን ከኽእል ትፅቢት ይግበር እዚ ሓድሽ ምርምር
ብሰንኪ ክልከላ ኮቪድ-19 ዝመፀ ምብልሓት ደኣ ይኹን እምበር ኩነታት ናብ ንቡር ምስ ተመልሰውን ገና ክቕፅል እዩ። ንመሳርሒ ቨርቹዋል ሪያሊቲ ዘፍረየ ዩኒቨርሲቲ ጆሃንስበርግ እቲ ፍርያት ናብ ኩለን ህዝባውያን ኣብያተ ትምህርቲ ዝባፅሓሉ መንገዲ ኣብ ምንዳይ ከም ዘሎ ተፋሊጡ ኣሎ። እቲ መደብ ዕዉት እንተመሲሉ ድማ ናብ ሙሉእ ሃገር ከምኡውን ናብ ሙሉእ ኣፍሪካ ክባፅሕ ከዓ እቶም ኣፍረይቲ ሰብ ተስፋ እያ። ሰምዕዎ ዘለኹም ዋሽንግተን ዲሲ ዝርከብ ድምፂ ኣሜሪካ እዩ። ናብ ተረኛ መደብ ሕርሻ ክንሓልፍ። ሚኒስትሪ ሕርሻ ኤርትራ ኩሉ መዳያዊ ውሕስነት መኣዛዊ መግቢ ንምርግጋዝ ዝተፈላለዩ ሙያውን ዝሓቆፈ ሃገራዊ ሽማግለ ባህርያዊ ድኩዕን መከላኸሊ በላዓትን ብቁልን ኣቂሙ ይሰርሕ ከም ዘሎ ገሊጹ። እቲ ብሚኒስትሪ ሕርሻ ሚኒስትሪ ሃብቲ ባሕርን ካልኦት መሸርክትን ዝካየድ ዘሎ ንጥፈታት ባህርያዊ ጸገታት ባሕርን መሬትን ተጠቂምካ ልዑልን ጥዑይን ምህርቲ ብምስሳን ውሕስነት መኣዛዊ መግቢ ምርግጋዝ ዝዓለመ ከም ዝኾነ ኣቦ መንበር ናይታ ሽማግለ መንእሰይ ደርማስ ስልጣን ቪኦኤ ተዛሪቡሎ። እቲ ብመልክዕ ፈሳስን ድሩቅን ዝዳለወ ባህርያዊ ድኩዒ ንኩሎም ኣትክልቲ ከም ዘገልግል ኣባል እቲ ናይታ ጉጅለ የረድእ ብርሃነ በርሀ ዝስዕብ ጸብጻብ ሊኢኹሎ። ሚኒስትሪ ሕርሻ ኤርትራ ኩሉ መዳያዊ መኣዛዊ መግቢ ንምርግጋጽ ፍሉይ ኮሚቴ ኣቂሙ ይሰርሕ ከም ዘሎ ገሊጹ። ኣብ ሃገራዊ ትካል ሕርሻዊ ምርምር ሓለሓለ ተመራመሪ ሓመድን ኣቦ ወንበር ሽማግለ ምውሓስ ባህርያዊ ድኹዕን መከላኸሊ ባልዓት ብቁልን መንእሰይ ድርማስ ስልጣን ቪኦኤ ኣብ ዝሃቦ ሓበሬታ ሽማግለ ካብ ዝተፈላለዩ ሚኒስትሬታትን ምምሕዳራትን መሻርክቲ ኣካላትን ዝተዋፁ ውሉል ተመክሮ ብዘለዎ ሞያውያን ዘቆመት ከም ዝኾነት ድሕሪ ምጥቃስ ቀንዲ ዕላማ እዛ ሽማግለ እዚኣ ድማ ካብ ኣጠቃቅማ ኬሚካላዊ ድኹዕን ፀረ ባልዕን ወፂና ውሕስ ዝኾነ መኣዛዊ መግቢ ህዝቢ ክቅረበሉ ስለዘሎ ናብ ባህርያዊ ዝኾነ መደብ ንምስጋር ተባሂላ ብዕለት 11 ወርሒ 2 ናይ 2021 ብክቡር ሚኒስትር ሕርሻ ከም ትቆውም ነይራ ማለት እዩ። ኪላ ኣትክልትን ባህርያዊ ድኹዕን ባህርያዊ ጋዝን ከም ዝኾነ ዝተዛረበ ጠርናፊ ጉጅለ ባህርያዊ ድኹዕን መንእሰይ ዮሴፍ ተወልደ ብወገኑ በቀረባ ኣብ ከባቢና ብዝርከቡ ባህርያዊ ጸጋታት ዝተዳለወ ባህርያዊ ድኹዒ ብምድላው ምህርቲ ሕርሻ ንምኽባት ዝሕግዝ ኣገባብ ከም ዝኾነ ኣረዲኡ። ኣብ ዞባ ማእከል ንኡስ ዞባ በሪኽ ከም ኪላ ልምዓት ዘራእቲ ኮይና ትሰርሕ ከም ዘላ ዝገለጸት ኣድያም ረዘነ ብጊድያ ዝተፈላለዩ ዓይነት ፍርያት ናይ ዓሳ ይኹን እንቃቑሖ ቅራፍ ይኹን ናይ ዓጽሚ ፀያይልና ንሓስቦ መቕፅልቲ ተጸሚቆም ዝወፁ ዝተፈላለዩ ዓይነት ፈሰስቲ ኣለዎ ዝስራሕ ተወሳኺ ከም ደረቕ ድኹዒ ኣብ ቁልጡፍ ብሸውዓተ መዓልቲ ድውዳእ ድኹዒ እዚ ከዓኒ ኮምፖስት ዝበለጸ ናቱ ብርእሲኡ ከሎ ከም ተወሳኺ ነቲ ሓረስታይ ኣብ ሓፂር መዓልቲ ቀረብ ክገብረሉ ዝኽእል ድኹዒ ናይ ምምስራሕ ስነቲ ነቲ ፈሳሲ ባህርያዊ ድኹዒ ኣብ መዓላ ሰብን እንስሳን ዘይውዕሉ ጸጋታት ባሕሪ ተጠቂሞም ከም ዘዳልዎ ዝገለጸ ኣባል ጉጅለ ምድላው ባህርያዊ ድኹዒ ዝኾነ ናይ ስነ ፍልጠት ባህሪ ምሁርን መምህር ኮሌጅ ስነ ፍልጠት ማይ ነፍሕን መንእሰይ ተመስገን ገብረ መስቀል ንኣገባብ መስርሕ ምድላው ፈሳሲ ባህርያዊ ድኹዒ ብኸምዚ የብርህ። قدامي فساسي دخو عسا خدالون بحردا خوينو عسا خمسرح كله زقحف عينت رؤسني عسا خو نخيل حقو اتوشطاوي تحشتاني عسا معنا تو ويوم بملو عسا استبالاشو خو نخيل نزيام قدقيت كا دقيقه مشكور بمحواس يتجا مالتي كتجيو خا كل تسوون سكع 3 تسوون ويلع عليهم كصنح خيل زغون يكون فساسي حوسوني نبعلو كن بتي ناي متجا فساسي غيرت عسا مالتي نزي بحري او دخي نا حارستوت نمزركحل ابطقمي نموعدن اب استفلالي زوباتات اب بينو وقتاتن عينت حمدن فتنا يكايد كم زلو زغلص منسي يوسف نتي بولق حارستوت زدالو بحرياو دخي ابغرات حارستوت كم استفتنن بزملكتهم اكال مستامنلو حارستوت وصيتو باكال تعذيبو نخسرحو كم زغبرن اتي بقربا زيرخبو صقاتات بحرها بمينستري حفت بحري تداليو كم زعدلون بمغبار بعلوم كم زدالو نمغبار كم ناي مودع اساشتونا حيزنا نسرحالو لنا قبل غليصو برهانه برها لدمص امريكا كابسمرا يغنيلنا برهانه ناب مقلق نحلف اب كل تግራይ استخايده ኩናት ኣብ ልዕሊ ልምዓት መስኖ ከቢድ ሃሳብ ከም ዘስዓበ ሓላፊ ቢሮ ሕርሻ ክልል ትግራይ አቶ አትንኩት መዝገቦ ምግላጹ ተሓቢሩሎ ኣብ ስራሓት ልምዓት መስኖ ቅድሚ ኩናት ዝነበረ ምንቅስቃስ ልዕሊ 54,000 ሄክታር ይለምዕ ምንባሩ ዝተቐሰ አቶ አትንኩት ዝሓለፈ ሓደ ዓመት ዝኸውን ግን ገባርና ከልመዓሉ ዝፈቅድ ኩነታት ኣይነበረን
ኢሉሎም ንሎሚ ክንዝኸውን ለሚዑ ኣሎ ኢልና ክንቐምጥ ኣይንኽእልን ብልኩ ኣስዒቡ ዓለም ፍስሓ ስዕብ ፀብጻብ ሪኡ ኩሎ ንመደብ ሕርሻ ኣብ ትግራይ ዝተኻየደ ኩናት ኣብ ስራሕቲ ሕርሻ ከቢድ ጉድኣት ከም ዘብፅሐ ሓላፊ ቢሮ ሕርሻን ልምዓት ገጠርን ትግራይ ዶክተር ኣትንኩት መዝገቦ ገሊፆም ኣብ ስራሕቲ መስኖ ልምዓት ቅድሚ ኩናት ዝነበረ ምንቅስቃስ እንትገልጹ ልዕሊ 54,000 ሄክታር መሬት መስኖ ይለምዕ ምንባር ይዛረቡ ብጭቡጥ ልዕሊ 54,000 ሄክታር ይለምዕ ነይሩ ብጭቡጥ ኣብ ልምዓት ለኣቱ ማለት እዩ ለቲ መስኖ ዝኸውን ትሕቲ ቅርጺ ከባቢ 70,000 ከባቢ ተሰሪሑ ግን ገሊኡ ይስበር ገሊኡ ምስት ዲዛይን ልትሓሰቦ ክንድኡ ስለ ዘይሰርሕ ብጭቡጥ ልዕሊ 54,000 ኣብ ዓመት ማለት እዩ ሓንቲ ዙርያ ገሊኡ ይደግም እዩ ግን 54,000 ሽፋን መስኖ ነይርና ማለት እዩ ኣብቲ ለሓለፈ ዓመት ኣብ 2013 ታይ ነይሩ ልብል ብዙሕ በሪስ እዩ ቁጥርታት ምርካብተ ይኾነስ በተለይ ተን ብርክት ለለ ቦታታት ምንም ስራሕ ይተሰራሐይ ከልምዕ እውን ልፈቅድ ኣይነበረይ ኩናት ብባህሪኡ ኣይፈቅደልኻይ ግን ልዕሊ ኩናት እዩ ነይሩ ገባርና ከልምዕ ልፈቅደሉ ኣይነበረ ከም ንፈልጦ ደግሞ ናይ መስኖ ስራሕቲ ከም ናይ ክራማት ስራሕቲ ይኾነ ብጣዕሚ ጉልበት ልጠልብ ብጣዕሚ ክትትል ድልዮ ንጥፈት ብጣዕሚ ይደሊ ኣብ ክራማት ሓደ ግዜ ዘሪእኻ ወይም ፀሃይ ለመልእኽ ትምለስ ኣብቲ ግን ማይ ታስዩ የለካ ማለት ስለዚ ኣብ ገዝኡ ክነብር ኣለዎ ማለት ትገባር ስለዚ ከምዚ ዓይነት ፀገም ስለዝነበረ እዚ ልበሃል ለሚዑ ኢልና ክነቕምጦ ይንኽእል ከም ትካላት እውን ለዓነ ኣሎ ምናልባት ላብራያ ካብ ኸይድ ከተኮን ኸና ቶም ሰው ሃፍቲ ብጣዕሚ ምስ ናይ ዓለም ቴክኖሎጂ ማዕረድ ዳርጋ ዝኾነ ትሕተ ቅርጽ ነይሩ ማለት እዩ ግሪን ሃውስ ለምዕ ጽቡቅ ተስፋ ንገብረሎም ሰው ሃፍቲ እውን ነይሩ ናይ ምርምር ሓላፍነት እውን ልመስል ሒዞም ኣብ መፍረይነት ዓብይ ስራሕ ዝሰርሑ ነይሮም ሳቶም ከም ለይነበሩ ይዓንዮም ብደንብ ኮነ ተዋሂሉ ልጠፍዕ ስለ ዝኾነ ዓብይ ውድመት እዩ ተፈጺሙና ኣብ ልምዓት ነርና ክንብለይ ንኽእል ሓላፊ ቢሮ ሕርሻን ልምዓት ገጠርን ትግራይ ዶክተር ኣትንኩት መዝገቦ 1.3 ሚልዮን ሄክታር መሬት ንሕርሻ ዝውዕል ኣለና ይብሉ ካብዚ ኣብ ምዕራብ ትግራይ ንሃገራዊ ረብሓ ክንብል ሰልጥ ብምዝራእ ዓብይ ኣበርክቶ ንገብር ነርና ኣብ ዘመነ ምህርቲ 2012-2013 ግን ብምሸላ ክሽፈን ጌርና ነርና ይብሉ ጥራሕቲ ይኾነ እውን ናይ መሸላ ጠቐማ ኣብቲ ማሕበረሰብ ቀሊል ምግባር ናይ ስርናይ ልጥሕና ልነበራ ዳሕሩጭ ዓበይቲ ፋብሪካታት ማለት እዩ መሸላ ክሰርሓ ብዙሕ ድሕሪ ብዙሕ ፈተነ ውፅኢታዊ ዝኾነሉ ኩነታት ነይሩ ልክ ሓንቲ ፊኖ ንብሎ ከምኡ ክሰርሓ ዝኽእላ ፈተና ዳገርና ነርና ውፅኢታዊ ነይሩ ኤክስፖርት ልግበር ነረ ናይ ሰሊጥ ቦታ 80% መሸላ ክኾን ኢና ጌርናና ጽቡቕ ምድላዊ ነይሩ ዋላ ኣንበጣ ትዝክሮ ኢኻ ብጣዕሚ ዓብይ ፀቕጢ ዝፅሕ ነይሩ ግን ብተኻለ መጠን ሰብ ካብ ጫፍ አንቀሳቂስና ዋላ ብደገለለው ደገፍቲ እውን ኩሎም ተጋሩን ይኹኑ ካልኦት ደገፍቲ ኣዋዲድና ብዙሕ ምርብራብ ተገይሩ እቲ ናይ ውፅኢቱ ናይ መወዳእታ ውፅኢቱ ለይበልና ኢና ቢልና ግን ትሕቲ ካብ 2-3% ናይ ምህርቲ ምቕናስ ኣይነውረ ብትንበጥ ዶክተር ኣትንኩት መዝገቦ ኣብ 2012-2013 ዘመነ ምህርቲ ካብ 20 ክሳብ 25 ሚልዮን ኩንታል ምርቲ ንጽበ ነርና ይብሉ 1.3 ሚልዮን እዩ ተሓራስ መሬት ስለዚ ካብዚ ልዕሊ 20 ሚልዮን ኩንታል ኢና ንጽበ ነርና በተለይ ናመሸላ ስለልቀየርናዮ ከባቢ 25 ኣካባቢ ይበፅሕ ለምታይ ሰሊጥ ልነበረ ለመሸላቱ ቀየርተሎ ኩንታል ኣብቲ 6-5 ኢኻ ትረክብ ብዙሕ ይኾነ እቲ መሸላ ግን ክሳብ 30 እውን ክበፅሕ ይኾነ 20 ክበፅሕ ይኽእል እዩ ስለዚ ናይ ኣፈላላይ እውን ስለልነበሮ ቆም ኣካባቢ ነይሩ ከዚ ከም ንፈልጦ 1.3 ሚልዮን ይኾነ ኢድና ለለ ከባቢ 770 ከባቢ ሽሕ እዩ ሰረፈ ምዕራብ ኮሪደር حبرتاون ليبلنا ناي معراب كوريدوري أما معراب كأننا نقبل لنا ضمر ساتينا رينا والدار بعلب هلا ناي ماشلع ناي ماشلع عينت مال معراب مات حمرة والقايت السود ثاينا غيرنا عقلنا يلا لكن نحنا خنبيرو حرشا تلمنا لنا لما كشاباق من سلسة كزرع لخيل عليه تل لتعان كنقبر لوزي كل مدلاو غيرنا مالتي لنا زرعي أدلنا نصنح تراكترات ندالي لولد اللي ندادي لولد اللي مكاني كله حيل سب مدلاوينا نركب مالتي لوينا ناي معراب كوريدرنا فيستو إلا خزافتت تاوتات ناي كتتلي لله هاي خميلو أنبتا خميلو خرامات خميلو تاي جبري وفت خالتنا أي مجمرة أب عالم نفلت اللو معكاون ممكن خلنا في تفترون إسلام عالتي نتأجل قالت أبو حمد المعين يكايد نرهزبنا أبز حلف عامت كاب 8 كلتن مليون فلسينا أفلسنا أبز عامت قمت 9 مليون راح يفلسوا مخنياتو عني يقولوا دكتور أتنكت مزجبون أبقى علي قطيفنا كحوج جبوا حوينا نبتجبر أو سرح كأتون جور مدب
ዝበልዎ ድማ እዚ ስዕብ እዩ ትግራይ ከም ንፈልጦ ሓደ ዓብይ ሃፍታ ሃፍቲ እንስሳ እዩ ልዕሊ 198 ቬተርናሪ ክሊኒክ ወይ ድማ እንስሳ ክሊኒክ ነይሮም እዮም ከዚ 183 ዓንየን እዚአን ምምላስ ናይ መጀመርያ ስራሕና ይልኾን ማጥዕና በጣም ወሳኒ ስለዝኾነ ሓደ እንስሳ ሞይትዎ ማለት ሓደ ገባር በጣም ዓብይ እንስሳ ስለዝኾነ ስለዚህ ናይ መጀመርያ ስራሕትና ናይ ስቶም ገርሰናይ ምስ ኩሉ ተተቢልና ተን ናይ ጥዕና ክሊኒካት ምጥንኻር ናይ መጀመርያ ስራሕና አሰይን ከም ቀዳማይ ንሰርዕን ማለት ካልኣይ ኤፍቲቲ እውን ማእከል መሰልጠን ሓረስቶት ኣብ ሙሉእ ትግራይ 687 ነይረን እዚአን ብዲጂታል ኢኩፕ ገይረና ብሶላር ዝሰርሓ ዓበይቲ ስክሪን ቴሌቪዥን ዘለወን ስለዚ ስልጠናታት ብቪድዮ ዝተሓገዘ ክኾን ዓሚ ሙሉእ ትግራይ ሸፊና ነይርና እዚአን ተዘሪፈን እየን ኩለን ብሶላር ዝሰርሕ ዓበይቲ ስክሪን 40 ኢንች ሕድሕድ ጣብያ ነይዋ ሓንቲ ሳምፕል ኣብ ቢሮ ኢላ ማለት እዩ ሙሉእ ትግራይና ሸፊና ነይርና እዚ ዓኒ ነይሩ ስለዚ ገባር ባተሓስኡ ትምዕብልቶ እዩ ልሕሸ ተኸታት ልሕሸ ቴክኖሎጂ ቅድሚስውን ክስጉም ልኽእል እዚአን ማእከል መሰልጠኒ ምጥንኻር ሓደ ውሳነ ነገር ይልኾንሎ ማለት እዩ ከም እንትን ጌርና ተውፅእ እንተለና ሳልሳይ ናይ መስኖ ስራሕትና ብቋሚ ተኽሊ ምዕጃብ ፍሩት ወይ ደግሞ ፍራምረ ለዚ ልሕግዝ ከባቢ ሩዓይ ክልተይ ነርሰሪ ኣለውና ካብተን 237 ካልኦት ማለት እዩ ለአቮካዶ ማንጎ አራንሺ ከምዚ ዓይነት ነገራት ነፍሪ የለን ማለት እዩ እዚኣተን ተሎ ምጥንኻሪን ኢንተርፕራይዝ እውን ኣቢልና ኢለና እዚአን ጌርካ ዝባል እዩ ተንፈልስ ጣብያታት እውን ክነሕውቶ ኮይና ትግራይ ተን 237 ኢለሎ ዳርጋ መብዛሕትአን ዓንየን ስለዚ እዚአን እውን ከምኡ ጌርና መኻሪና ንሓስብ ለና እሞ እዚአን ስኢልና ቀዲምና ክንሰርሕን ለለና ኢልና ኢና ንሓስብ ናይ ዘርኢ ሲስተምና እውን ምዝማን ምስትለለና ኢንፍራስትራክቸር ኣፍ ትግራይ ኣብ ዝቕፅል ዓመት ክንሰርሖ ዝግባእ ስራሕ ይልኾን ዶክተር አትንኩት መዝገባ ንዝሃቡን መብርሂ ኣዝየ ዘመስግን ዓለም ፍስሓ ንሬድዮ ድምፂ ኣሜሪካ ካብ መቐለ የቀኒልና ዓለም ክብራት ሰማዕቲ ሰምዖ ዘለኹም ዋሽንግተን ዲሲ ዝርከብ ድምፂ ኣሜሪካ እዩ ናብ ተረኛ መደብ ስፖርት ክንሓልፍ ከመይ ቀኒኹም ኣፍቀርቲ ስፖርት ንሎሚ ዘዳለናልኩም ስፖርታዊ ዜናታት ክነስማዕኩም ብፓራሊምፒክስ ቶኪዮ ክንጅምር ናይ 20 ውድድራት ኣካለ ስንኩላን ወይ ከዓ ፓራሊምፒክስ ቶኪዮ ቀፂሎ ኣሎ ኢትዮጵያ ኣብ ታሪክ ተሳትፎ ፓራሊምፒክ ፈላማይ ሜዳልያ ወርቂ ረኺባ ብመሰረት እዚ ኣብ 1500 ሜትሮ ጉያ ዝተሳተፈት ኣትሌት ትዕግስቲ ገዛኸኝ ሜዳልያ ወርቂ ተዓዊታላ ሳላ እታ እንኮ ሜዳልያ ኢትዮጵያ ዛጊድ ኣብ መበል 47 ሰደቃ ውፅኢት ትርከብ ብኻልእ ዜና ኣትሌቲክስ ኢትዮጵያዊት የዓለም ዘርፍ ዮሃላው ኣብ ኣየርላንድ ቅድድም ፍርቂ ማራቶን ሓድሽ ክብረ ወሰን ኣመዝጊባ ተዓዊታ 1 ሰዓት 3 ደቂቃን 43 ሰኮንድን ዝኣተወትሉ ግዜ ኮይኑሎ ኣብ ዜና ኩዕሶ እግሪ ክንኣቱ ከለና ንግጥማት ጽዋዕ ዓለም ትቀራረብ ዘላ ሃገራዊት ጋንታ ኩዕሶ እግሪ ኢትዮጵያ ወይ ከዓ ዋልያ ምሕዝነታዊ ግጥም ምስ ጋንታ ኡጋንዳ ኣካይዳ ነይራ 2-1 ተዓዊታ ጋንታ ዋልያ ንመጻረይ ግጥም ጽዋዕ ዓለም ዝመጽእ ዓርቢ ምስ ጋንታ ጋና ብርቱዕ ግጥም ይጽበይ ኣሎ ንኣስመራ ክንወስደኩም ፌደሬሽን ኣትሌቲክስ ዞባ ማእከል ንብሉጻት ኣትሌታትን ኣሰልጠንትን ኣተባቢዑ የብል ወኪልና ብርሃነ በርሀ ኣብ ሃገራውን ኣህጉራውን መድረኻት ብውህሉል መምዘኒ ነጥቢ ልዑል ውፅኢት ንዘመዝገቡ ኣትሌታትን ኣሰልጠንትን ዓርቢ 27 ነሓሰ ናይ ኣፍልጦን መተባብዕን ሽልማት ዓዲሉ ኣሎ ኣብቲ ኣብ ኣዳራሽ ምምሕዳር ዞባ ማእከል ዝተኻየደ ስነ ስርዓት 36 ኣትሌታት 8 ኣሰልጠንቲ ኣበርክቶ ዝገበራ ምምሕዳር ከባቢታትን ትካላትን ውልቀ ሰባትን ተሸሊሞም ኣለዉ ይብል ዝርዝሩ ከብራነ بمسارة استفاده سنة سرعة شلمات نازريت ولدون يمان هايل سلاسين كاب أبيتي فيلمون كبرومن راهيل دارين كاب معكلوت يوريت فتصومن سيمول جيتان كاب نعشو بلوسات أتليتات بينهم كشلم وخلو أتليت نازريت ولدو بماراثون فرق ماراثون أتليت أغبى ولدو بماراثون كومون راهيل دانيل بهامش 1000 متر هجراو كبروسن بمحياشهم تشلم تخينهم يم أسلطاني إساء نترعب شلمات بلوس أسلطاني أم هدارا كانتات أسلطاني إساياس أسفاون إنسبكتر ليفينغستون أبرهامن كا شلمات بلوس أسلطاني تساتفو أولمبيك زبل شلمات تواهيبوم بزي كازي أبناي ميدا تكبارات بلوس وسئيت زمزقبو أثليتاتن أسلطانتن أب هاقراوي غانتا تمريصوم نهاقراوي غانتا وكيلوم أب أولمبيك توكيو استساتفو بهاقراوي غانتا إرترا زي تمرسو توداداري ممزن بقات وي مينيما زمزقبون
ኣብ ውድድር ሻምፒዮን አትሌቲክስ ዓለም ትሕቲ 20 ዓመት ዝተሳተፉ አትሌታትን አሰልጠንትን ዞባ ማእከልን ካብ ኢድ አማሓዳሪ ዞባ ማእከልን ዳይሬክተር ጀነራል ክፍሊ ባህልን ስፖርትን ዞባ ማእከልን ካልኦት ሓለፍትን ዝተዳለወሎም ናይ ገንዘብ ዋንጫን ምስክር ወረቀትን ሽልማት ተቀቢሎም ብርሃነ በርሀ ካብ አስመራ يغنيلنا برهاننا بكالو زيناتات كنسجر دحري نوح مصباي دقفت غانتا سين جيرمان PSG اتي زتمنى ورخيوم قصر حدا ناي عالمنا كوب تصاوتاي كعس اجري ليونيل ميسي ماليا حداس غانتو لبيسو نفلما غزينا ميداتيو تصاويتو تمالت سنبت تاريخ تصاريحو ماليا ناي بارسلونا طرح ملو هيوتو زلبسه ميسي تمالي مسغانتا باريس سين جيرمان تسلف الله ليونيل ميسي اب برشلونه كصنح زخل تكنيكاون فاينانساون حلخلاخ سلازغاطمو كابتا غانتا ان نبع كم زتفلالي زذكريو مس باريس سان جيرمان نايكلت عامت كونترات تفراري مولا تمالي نيمار قيرو نميداتيو ميسي غانتو مس غانتا رايمز تصاويتا كلتن زيرو تعاويتا كيلان امبابي ايو نكلتين شوتوتا تقصيروان دقف أرجنتينا وميسي رخيبا زلا غانتا PSG لم زبن نتصوع شامبيونز ليج أوروبا خطوصد يازبل عبي تصفى هدي رمالو دقفتن مرهنتن اتا غانتا إذا كم ديلو كلو كان ديمن حانحت ميسي كوين زولو بورتشغالاوي كريستيان رونالدو نابوكار غانتو زنبرت مانشستر يونايتد كم تتملس ترقاقيتو 36 عامت زادمي رونالدو ناب عالم لخاو كبر زبقعتهم مانشستر يونايتد مخانا يذكر رونالدو ناب اولد ترانفورد نخملس مانشي نجوفنتوس 12.85 مليون باوند كم اون توساخي موخشش 6.85 مليون باوند كتكفل ايا شامبيون بريمير ليجن كند تنحنحت شامبيونز ليج أوروبا زنبرت غانتا أرسنال لهم زبنو ريدوا زلو تساقم أيريخم زبل كوين الله بقعتا كاب علت ناب علت النور دخيدو كاب زتركبل نتحتي ناب زيت وردلو درجة بسيح الله أبمولو أسسان شعاتن عدمئة أمزقباتو زيت فلزتحت برك حيزا تركب أرسنال سلستا قطمتا كايدا سلستا كزي أيك أنعان حانتشتون كتمزقب أيك آلتن أب صدق بريمير ليج جرات سريعة تركب أرسنال أب تاريخها أب جرا خد سرع نفلا ماك زيو سبورت أو زينا تفتصيمو إزي دمت أمريكاي واشنطن سمعتنا قصيدو مرقص منغستي يونايتد ستيتس زنصبار قرص انقص كنببيو إيران قبل المرسر ستريت زتسميت مركب ندادي بزقبرتو متقعتي بزحات هاجرات كونني ان يسمع اللوام اتاناي ندادي مركب ب29 حملة بعلامة بدرون تهاريما اتا مركب زتهارمت اب سلاماو غعزو اب اهغوراو مايات جماجم اومان انكلايوم أبالات تامركب زخونو روماناوين كابيتانن إنجليزاوي حلاو دحننتن وانتقتلو مالوم أوروبا وحبرتن شوعات بإندستريز معولا هاجرات مالت كندا فرنسا جرمن طاليان جابان عد إنجليزن أمريكان نتستفدس أمامت قاعتي بتري كونينا نقولوام أبتي بأوروبا وحبرتن قجل شوعاتن زوات أمغلازي إزي ديما ديلكاز تقبرن نأهقراو حقتات زد حسنيوم تأكيب زلو مرداتات دما تتكبار بإيران كم استفدس مزاريوم نزمت قعتزي نمقبار بزخون يخون مخنيات قبول أيكونان يبل بمأخلاي إز أمريكا أبز تقبر مرمرا اتج الفلاف نايت درون مستأقدمو بإيران استفدس ممتقعتي اللعول ممسسال كم زلو أفليت اللوم أبتمت قعتي زيقاتاتن زتقطلون رومانيان عد إنجليزنون نوزئت تتبجح زلو مرمرا تخافلنا اللوام ሚኒስትር ወጻኢ ጉዳያት ኣሜሪካ አንቶኒ ብሊንከን ነቲ ጉዳይ ኣመልኪቶም ክሳብ ሕጂ ተገይሩ ብዘሎ ምርመራ እቲ መጥቃዕቲ ብኢራን ከም እተፈጸመ ዘርኢ እዩ እዚ ከዓ መቐጸልታ ናይቲ ኢራን እትገብሮ ተኹታኺ ባህሪ እዩ እዞም ተግባራት እዚኣቶም ነጻነት መያዊ ዳህሳስ ዝዕንቅፉን ንግዳዊ ሰላማውን ምንቅስቃስ መራኽብ ኣሰናኺሎም ንህይወት ሰላማውያን ሰባት ኣብ ሓደጋ ዘእትውን እዮም ብስም መንግስቲ ኣሜሪካ ንስድራ ቤት ግዳያት ጽንዓት ይሃብኩም እናበልኩ ንፈጸምቲ ገበን ብዝገበርዎ ክሕተቱ ናይ ብዙሓት ሃገራት ሓላፍነት ምዃኑ الزخاخر إيلوم بلينكن كبل نايلوم رأس عنقص يدمدم
ዝሰማዕኩምዎ መርገጽ መንግስቲ ዩናይትድ ስቴትስ ዘንጸባርቕ ርእሲ አንቀጽ እዩ። በዝም ባልኩ ንፋኖኩም ጽባሕ ራኽበና ኣብ መደብ ኤርትራውያን ኣብ ኣሜሪካ ንማሕበር ብሽክለታ ኤርትራውያን ኣብ ኣሜሪካን ክንቕርበልኩም ኢና። ሰሰናይ